ንኻሊእ ዝሽከም ማእገር ዘለዎ ህዝቢ እዩ። ሸከም ዘይኸብዶ ህዝቢ እዩ መቐለ እኒኦ ህዝቢ። 165,000 ህዝቢ ተሸኪሙ ዝተሸከመ ዘይመስሎ። እዚ ኩሉ ህዝቢ ውሒጡ ምንም ዘይመስሎ። እዚ ኩሉ ህዝቢ ተሸኪሙ። እቲ መፂኡ ዘሎ ሰብ እውን ኣበይ እዩ እኒኦ? ረብሻ የለ፣ ባእሲ የለ፣ ዕግርግር የለ። እዚ ኩሉ ህዝቢ ኣበይ እዩ ዝነብር ኢልካ ክትሓስብ ከለኻ ይገርመካ እዩ። ወለዲ ኣያታ ምንኡ መኻሪ ዘለዎ ይብሉ። ኣይ፣ ኣይኮነይ፣ ኣያታ ምንኡ እባ ተመኺሩ ዝሰምዕ ኸዓ ኢሎም ዓብዪ። ካሊእ መኻሪ ደኣ ሓላፊ መንገዲ ይመኽረካ ደኣ ኮነን ዝሰምዕ እዩ ዝዓብዪ። ኣያታ ምንኡ እቲ ዝልግስ ሰብ ኢለ ነይረ። እንደገና ኣያታ ምንኡ እቲ ዝተለገሰሉ እውን ተቐቢሉ ብስርዓት ዝቕመጥ ዘሎ ህዝቢ እውን በዓል ስርዓት ህዝቢ እዩ እሞ ንኹሉ ኣመስግኑለይ እስቲ፣ ንኹሉ ህዝቢ። ስለዚ ብሰንኪ እዚ ኣውደ ዓመት ዝባኽን ዝነበረ ብኽነት ሕርዲ እኒርጋ መኺርና፣ ምስ ዓበይቲ ዓዲ መኺርና፣ ብጣዕሚ ብዝገርመኩም 1 ሚልዮን ዝኾን ቅርሺ ኣብ ምዕራይ ክውዕል ዝነበረ ቅርሺ ኣድሒንና ኢና። ንሕና ነጊርናያቶም፣ ናትና ዘረባ ዝሰምዑ ከዓ ዓበይቲ ረኺብና። ሸውዓተ ሰብ ሃፍቲ ኣብ መቐለ፣ ሽሞም ምጥቃስ ይፅንሐለይ። ሸውዓተ ሰብ ሃፍቲ፣ ዓበይቲ ሰብ ሃፍቲ እዮም። ቅድም ክብል ዋላ ይኾርዩ፣ ከይድካዮም ዘይሰምዑኻ ነበሩ። መፂኦም ባዕሎም እንታይ ክንሕግዝ ክብሉና፣ ንኣና እንታይ ክንሕግዝ ክብሉ ከለዉ፣ እዚ እዩ እቲ ለውጢ ዝብሎ ዘለኹ። ኣብ ኣተሓሳስባና ተፈጢሩ ዝኒአ ለውጢ ኣዝዩ ዝገርምን ዘኹርዕን እዩ። መፂኣቶም ከይትሓርዱ ስለ ዝበልኩምና ሰሚዕናካቶም፣ እንታይ ክንገዝኦ ኢሎምና፣ ኮቦርታ ግዝኡልና ኢልናዮም። 3,000 ኮቦርታ ገዚኦምልና፣ እንሆ ክሻብ ትማሊ 3,000 ኮቦርታ ንዓደልና ኢና ውዒልና። ኮቦርታ ዘይረኸበ ህዝቢ ነይሩ። ብሰንኪ እዚ ኣውደ ዓመት ክወፅእ ዝነበረ፣ ንሕርዲ ክወፅእ ዝነበረ ትርፊ ዝኾነ እዩ። ሰሚዕኹም ኢኹም፣ ማይ ወይኒ እኮ ሸሞንተ ብዕራይ እዮም መፂኦም ናብ ሓደ ቤት ትምህርቲ፣ ናብ ሓደ ቤት ትምህርቲ ሸሞንተ ብዕራይ። ስለዚ ኣጊፅና ኣይኮናን፣ ግን ህዝብና ብልዑልና ስተዩልና ካብ በለልና፣ መሕለፊ መንገዲ እውን ካብ ሰኣንና፣ እንታይ ክንገብር?